سلام كورة تخاطرتي تجارن إيرتراويان بحثشا كميله انبار أنا لو معدي مدلونا حدشن أنا قرتن فيديوهات يزركم مزيله سامج تكهاتولني نادي تلابوه أنت تموتشكم سبسكرايب لنا لايك مقار كي ترسعوا أنا لو معدي مدلنا بار كم زيهم تقول فيديوهات كرينا معت عودات يلينا أيام معت شفرتي كمخر الله تنعها በሎስ አንጀለስ የኢየሱስ ክርስቶስና የድንግል ማርያም ሐውልት ያለበት ቦታ ሙስሊም አይኮን ካን ክርስቲያን አይኮን ካን ቡዲዝም ዲኻ ኖ ክሪስ ሙስ በሉምባር ኮራ ተኸታተልቲ ከም መጀመርና ምድላውና ክኾነና ናይ ኣዶናይ መልእኽቲ ኣሎ እስኪ ሰሚዕና ንመለስ ደቂ ዓደይ ሶሻል ሚድያ ትቆፃፀርዋ ተደልይኹም ስፖንሰር ላገበርኩም መዓት ቅርሽታት ትሰርሑ ተደልይኹም እሺ شي موتيفيشنال ኣዶናይ ሆና እንታይ ከዓ ኩለና ደልዩ እስኪ ትስማዓዮ ማለት እዩ መዓት ዕውዳት የድልዩና እዮም መዓት ጨፈርቲ መዓት ደረፍቲ መዓት ሰኣልቲ ኣክተራት የድልዩና እዮም ካብ ዓድና ክወፁ እኒአዎም ተሓዊእኹም ገዛኹም ኮንኩም ተቆሊፍኹም ሃሪስኩም ኣይትውኮይ ትጨናነቑ ተስእ እሞ ቪድዮ ካብረ ቅረፅ ልባዕልካ ታወዲ ልባዕልኩም ቁር ሰምዑ ኣለኹም እዮም ቤተሰብ ኣዶናይ ዝብለና ዘሎ ተስእ እሞ ዓርስኻ ቀረፅ ይብለና ኣሎ ልክዕ ከምዛ ብዙሓት ተኸተልዋ ማለት እዩ እሺ እስኪ ነወዳ እዮም ወድሓን ድረፉ ድረፊ ስኺ ድምፂ ከስምዒ ተናገሪ ልደለኽዮ ታሪክ ኣውግዒ ልደለኽዮ ነገር ርኢ ሂወተይ ደባሪ እዩ ክዛዕላወልኩም ኣይትተሓወ በይዛኹም ክነግረኩም ምክንያቱም ድፍረት ብቻ ይለድልየና እዞም ዓበይቲ ሰባት ማለት እዩ ጠጠው ከብልኩም እዮም ተምሃሩ መብዛሕትኡ ሰብ ተማሂራዊ ደረጃ በፂሑ ዝተርእይዎ በይዛኹም ካሜራ ከመወልዑ እሞ ስልክ ተሃሊኩም ካሜራ ከመወልዑ ተናገሩ ስለለኹም ነገር ተናገሩ በጊዕ ተሃሊኩም ዝበጊዕ ቆረፎ ተደልይኩም ምስ ላዋጋዕኩም ዝበጊዕ ተረዲኩም ብልዋዕልኩም ብሂወትኩም ኩርዑ እሞ እዚ ሂወትኩም ኣካፍልዎ ኣዶናይ ሓውና ከም ዝሰማዕኹም እዩ ሓደ ዓብይ መልእኽቲ መሓላልፍሉ ናይ ሶሻል ሚድያ ማለት እዩ ያው ተስኡ እሞ ዓርስኩም ቀሪፅኩም ዋላ ምስ በጊዕ ይኹን እናዋጋዕኩም ዓርስኩም ቀሪፅኩም ሲ ፖስት በልዎ እዩ ዝብለና ዘሎ ሓቂ ብሓደ ገፅ ብትክክል እዩ ኣነ እዚ ነገር እዚ ተቐቢሉ ኣለኹ ሶሻል ሚድያ ብጣዕሚ ክንሰርሐሉ ዝግበአና ፕላትፎርም እዩ ክሳብ ሕዚ ብዙሕ ዘይተነቕሐሉ ብዙሕ በቃ ሰብና ህዝብና ክነቕሐሉ ዘይካኣለ ሶሻል ሚድያ እዩ ግን ማለት እዩ ኣዶናይ ሓውና ዝበሎ ፈጠርቲ ኹኑ ተምሃሩ ገለመለ ግን ኣይበለን ሰብ በቃ ትምህርቲ ገሪፉ ኣብ ሶሻል ሚድያ ኣብ ቪድዮ መቕራፅ ዓርሶም መቕራፅ ይውዓል ዲ ዝብለና ዘሎ ባይዘወይ ድሓን ካብ ፅባሕ ጀሚሩ ሱፐርማርኬት ገለ ስፒከር ሒዘን ክኸይድ ሓሲብ ኣለኹ ክቡራት ተኸታተልተይ ያው ኣዶናይ ብዘለና መሰረት እዩ እንታይ ዳሞ ኩላትኩም ከምኡ እናገበርኩም በሉ እስኪ ሕዚ ከዓ ሞኒካ ዝኾነ ተሬር ዝኾነ መልእኽቲ ንወጣታት ኣወዳት መልእኽቲ መሓላሊፍ ኣላ ሰምዒና እያ እስክንመለስ ሕጂ ይብለኝ እንዲ ዕድሜኻ ሕጂ 26 ክገብር ሕጂ እዛ ዓመት እያ በቃ ምክሪ الله ትንዓኻ እሺ እንታይ ይኸውን ዝመቕረስ ክንስማዕ ተጠንቀቕ ኣረጊት ከይተፍቅር ከይተጎርምፀካ ሹገር ዳ ትኾንላ ቤተሰብ እስኪ ንስማዕ እያ ኣረጊት ተፍጢር እንድሕር ኣፍቂርካ እሺ ከምዚ ከመይ ዓጅስ ሕጂ ንዓኻ ወዲ 20 እንድሕር ኣነ ሰሪደካ ተሳሪርና እዚ ኩሉ ዓይልኻ ሃቲምካ ገረበይካ ኣነ ውስጥ ኣነ ወላ ሃላህብል ስኻ ዓረቕረቕ ትብል ስተኪል ትመስል ምሳር ገይሮም ፀረቡ ዕንጨይቲ ትመስል በትሪ እንታይ ትገብር ኣበይ ትኸይድ for what purpose ትጉርምፅ ኣለይ ንዓይ ኣነ ዘይጉርምፅ ዕድመይ ጎርሚፀስ ንዓኻ ክጎርምፀካ ኣረጊት ከይትሕስብ ዕድል ክሰማዕ ኣቱም ሰባት ተጠንቀቑ ተረዲእካ እወ ተረዲእኒ ሞኒ ተረዲኣትና እቲ ህዝቢ እኳ ዘይፈለጠኒ ኮይኑ መደን ዘልምዃነ እወይ ሞኒካ ዝሰማዕ ዝተናገረቱ ነገር ሰሚዕኹም ኢኹም ቤተሰብ ወጣታት ኣቱም ወጣታት ሹጋሬ ገለመለ ሕደግዎ ትብለኩም ዘላ ምክሪ ስምዕዋ ምክሪ ሓውካ ብደውካ እዩ ዝበሃል ሞ ምክሪ ሓፍትና ከምዝተኸማይ ዓጅስ ከይተፍቅር እያ ትብሎ ዘላና ሞኒካ መቸም ዘይፀረፈቶ ሰብ የለን ካብ ባዕላ ጀሚሩ ግልፅነታ ከዓ ያው የድንቐላ እያ ግልፅነታ ሓሪፍ ካብ ሓደ ነገር ኣውፅእ እና ቤተሰብ ወጣታት ተጠንቀቑ ዓበይቲ ከይተፍቅሩ ምንም ከይትገብሩ
كابزا مخر زيات تمهارو هذا خاص كنحلف حنت حفتنا زول تنقرلو نسمعها نسيتها أفوف زبلات فوتو أبزي أخي تقاقي كبرات شوات أنا إنوي سواء كوينه سمعنا ندحر كوينه فانا عيني سواء مالتي كم زين إيدو أترى بيلو قلت إذن تلاخا عني سواء كوين تسمعنا تلوى مالتي دا نشأ تواسيدكي دا تشواسيدكي زبلان ندحر كوينه نعايز السواء أيه يكون تايدا ما حزاي برو ناي ما حزاي زبكا أو حدا جزا كل توالد نقمت لنا إزبك بر سواء انت بيت نقمت لنا أي بلني ده حريك أنا ندحر زي حد كتازي كوينه جايز وي أنا قالي أكون كنت أتاي الرجاجت ويك أولكم إنفتنينا أيكم بيتزا أقولت خمزي تعين زولاد الله حق أدي زحفتنا سكي دكانستي حواتنا تهلي خنا كومنت سيكشن عمطال حق أتخوينا داونا تنكر ربيلنا نام مصفع خنق على ها حق يا بلال واه تايزي خلت عيني خلت أقولاتنا حدا نقمت لنا خلت نستينا نقمت لنا مالت سكن ريكينا صباح نقول خافت حدار مقار خود ممزاخ زي ترف نقر نديو إيدو تصري مسأكي تروي يا أخوش نعركم ستفوتو خينكم قالتي I'm sorry نايو بزعازي بزحو ناقر ايدالين يو جن داونا ناصرنا بدنبي ناتلا ما مدنا نصنا حوات كحز حدا حونا خاطا يبلنا لو مسيلكم حدش هيمانوت ها كريسموس زبال هيمانوت الله ناتقتالي يبلنا لسك نسمعيو كريستيان ديخا أيكم كل مسلم أيكم كان كريستيان أيكم كان بوديزم ديخا نو كريسموس أوكي كم يجي كريسموس من وين يخاتم الله كريسموس أنتم بيتزا أنت تاينا نقولوا أنت وا أنتم سبات تاينا نقولنا لنا في أرسيزم يلومنا خالي يلومنا حزقة كريسموس سكن ودا يوتو بعد بحدا فتعرف راح زأمن بزغوني يقول نبي زي أمن ماشي أوكي دي بليف إن ده متحف قدس كتأمن ديها متحف قدس كم يقرأ أمنه متحف قدس أي تأمنون ديها كم يقرأ أمنه نسخة أمنه تخلي أنا كنا أمنه نيلك متحف قدس أي تأمنون نو أينا متحف ده تأمن متحف كارين أنا حتى كان نسخة حتى متحف كاريني أينا يا خالد متحف كتأمن متحف كارين من جمرة متحف زبالي بالليل أنا حبيبي أنا أوتوماتيكلي فتاري يزفلت سبي بعد عقمات تام زبط عقو سبي كابها اللي على غمان بعد مقول شوفوا جرز فلت سبي يعني حتى كذا اللي زلوا غاني تي متحفسي من يتحفوه متحف قدسات سبات حجي حتيت كانوا سؤال متحف قدسات سبات بمنفس مريحهم تصحفوه بمنفس قدس بناء زابير منفس مريحهم قدسات سبات الفهم المتحف بس بيتس سمعهم ودهم أنا سي مسفت أريي أوتوماتيكالي زراخ سبيه لأن الله تعين تسوي قوم كله إذا كريسماس مالتي كريسماس سبحان حونا ياو هم سمعهم ويبيتسب ياو نحدر مثل ستي زبحال بيتسب نحدر زين سمع نجر يلا هجوم كريسماس سبحال من المسحف يقولوا قالي يقولوا أوتوماتيكالي مسفت أريي زراخ العسب ياو ها مسيلكم النسكي بقى ناس معنا قدنا سمعنا فاهمين حزقة حنت حفتنا بتقرأ حونا تدفي ريلاتنا نيرا زحلف سومنات على تيك توك مالتي او لايف حزقة مونيكا يقرتها بيلاتالا اسكن اسمع يونسو قال زابالش نقول له حزبي ريتاي تحازلين سرايت كان ان حزب تغير ترها ريتاي تحازلو انتو تقرا وايكا دي عمصك بالكيه انت خبر زابالي انت عريتا يفات بقى زي قلعة معك تقاقيا نيرا كنشفنها اللي حج أنا خشفنها اللي هذا حالا دانجي صافني أنا إشتي سنة دخونة أوكي يقرأهم كي ودسب زي قاقيا أقول أحوات إذا قلعة بتعم نقاقر خوينا أني على السوشيال ميديا بتيك توك مالتي نخلفنا دنجيسنا بتعم دنجيسنا هنا غنينا حق مسيلنا مالتي نا
ሕዚ ቅርታ ትብለላ ያው ተጋጊያ ማለት እዩ ግን ማዕረኽ እንደዚ ዝኣክል ሲ ያው እንታይ እዩ ተዘይንሕሱ እየ ዝብል ክንድዚ ዝኣክል ሓሶት እሞ ከዓ ህዝቢ ምስ ህዝቢ ዘባእስ ሰብ ምስ ሰብ ዘጋጩ ነገር ሲ ተዘይንፈጠር ኣብ ባዕልና ዝኾነ ይኹን ነገር ኣብ ሶሻል ሚድያ ዋላ መፂና ንናገር ችግር የብሉን ኣብ ባዕልና ብቻ ተኮይኑ ማለት እዩ ብዛዕባ ናይ ሂወት ላይፍ ብዛዕባ ናይ ካሊእ ሰብ ሂወት ክብፅብፅ ዝኽእል ነገራት ሰብ ምስ ሰብ ከጋጩ ዝኽእል ነገራት ግን ንሸይ ተንጥንቃቕ እየ ዝብል ቤተሰብ እና እዚኣ ይቅርታ ምባላ እውን ሓደ ገፅ እዩ ያው እንታይ ክበሃል ኮይኑ ሕዚ ከዓ እስኪ ሓደ ሓውና በቃ ኮፍ ኢሉ እስኪ ካብቲ ቪድዮ ማርኣዩ ኣነ ባዕለይ ካብ ዝገልፀልኩም ላት ልሞስለ ወዳትኩም ወፂኦም ተባሂሉ ዝግዘ በፅሕ ደ ትምስል እስከዚ ና ቪድዮ ና ንምፃ ኮሜንት ነንቢ ኣነ ግርም ልበልሲ ብጣዕሚ ገርመን ናይ ጓላት ዕድመ እሺ ናይ ጓላት ዕድመ እስካብዚ ድረስ እየን ዝሕሷ ቅድሚ 5 ዓመትስ ዝገጠመኒ ማለት እዩ ቅድሚ 5 ዓመት 21 ነክቢራስ ሕዚ በርደይ ተፀዊዐስ 21 ቤተሰብ ንባዕለይሲ ናይ ጓላት ነገርስ ብጣዕሚ ዝገርመኒ ንዓና እውን ይገርመና እዩ ዘይብል እንታይ ናብ ወዲ ዓርሱ ናብ ወዲ ዘፀጋዕ ኣሎ ማለት ድዩ እስኪ ንስማዕ እሞ ድሓን ክሊዋ ወልዛ ፅግምቲ እንዲ ወይነ ጓልኪን ካን ጓል ምሕና ግን የከብድ ክዕድምኻ ክንደይ ድሩኸ ካብ ጓል እንታይ ንፅበ መንቀኛ ኮንክናና ወይነ كرد خلال بيتي أول دفعة قدوس ماما كيدتو عرس خيت عمي በሎስ አንጀለስ ቤተሰብ ኣነ ግን ካብ ሁሉ ማለት እዩ ጓል ንጓል ክትሓሚ ከላ ደስ ይብለካ በቃ ደስ ይብለካ ኣነ ደስ ኣይበለን እዞም ኮሜንት ዝህቡ ሰባት ብሙሉኦም መልሲ ምት ዝባል ነገር መሊሶም ለሎ ደስ ይልኒ ደስ ይልኒ ሕዚ ከዓ ማለት እዩ ናብ ናይ ሎስ አንጀለስ ባርዕ ሓዊ ክወስደኩሞ ኣብኡ ዝተፈጠረ ነገር ካብዚ ቪድዮ እንመልከቱ የኢየሱስ ክርስቶስና የድንግል ማርያም ሐውልት ያለበት ቦታ ላይ የሚገኘው መኖሪያ ቤት ከአደጋው መትረፉ አነጋጋሪ ሆኗል። የምትመለከቷት የሲቢኤስ ኒውስ ጋዜጠኛም ይመስለኛል እነዚህ ሐውልቶች መኖሪያ ቤቱን ጠብቀውታል ስትል ተናግራለች። የቤቱ ባለቤትም ሲናገር እግዚአብሔር ጠብቆኛል፣ በጣም ተደስቻለሁ። በዚህ ኮምፓውንድ ውስጥ የሚገኙ መኖሪያ ቤቶች በሙሉ በእሳቱ ወድመዋል ሲል ይናገራል። እና ጉዳዩ የመገናኛ ብዙሃንን ትኩረት ስቧል። ሲቢኤስ ኒውስ ታዋቂ ቤተሰብ ከም ዝሰማዕኹም እዩ ኣብ ሎስ አንጀለስ ኣሜሪካ ማለት እዩ ዝቐኒ ብጣዕሚ ዝገርም ባራሓዊ ብጣዕሚ መደንግፅን መፍርሒ ዝኾነ ባራሓዊ እዩ ቀኒዩ ብጣዕሚ መነጋገሪ እዩ ነይሩ ኩላትኩም ትፈልጥዎ ኢኹም ኢለ ይግምት ኣይቲ እና እቲ ሃይም ዝብልና ዘለዉ ሕዚ ኣብ ሓደ ገዛሲ ናይ ኢየሱስ ክርስቶስን ናይ ማርያምን ሓወልቲ ነይሩ ሲ ኣብቲ ከባቢ ብምሉእ ዘለዎ እቲ ሰፈር ብምሉእ ተቓፂሉስ ንሱ ብቻ ዝገዛ ዝሓወልቲ ዘለዎ ገዛ ብቻ እዩ ቀሪኦም ዝብልና ዘለዉ ፈጣሪ ብምሕረቱ ክልለካ ከሎ ከምዚ ንወዲ ከምዚ ካብ ብዙሕ መዓታት እዩ ዝኽልለካ ንኩላትና ኢየሱስ ክርስቶስን ማርያምን ባዕላቶም ይሓልውና እናበልኩ ካብ ክፉእ ነገር ባዕሎም ይሕልውና እናበልኩ ሓሳብ ልብና ከስምረልና በዚ ኣጋጣሚ እዚ እናተማሕፀንኩ ክቡራት ቤተሰብ ሎማዓንቲ ዝነበረኒ ምድላው ነዚ ይመስል ነይሩ። እዚ ምድላው ተተመቺኩም ላይክ እና ሳብስክራይብ እናገበርኩም ኣበረታትዑኒ። ሰላም